ኣንበሳ ቢኒ በዓል ስረ ኣንበሳ፣ ከም ሰገን ደንካልያ፣ ከም ኢራብ መንሱራ፣ ተወርዋር እምበላይ፣ ነብሪ ፍሸይ ምራራ፣ ፈልቲ ደናጉኻ፣ ኣንበልቢላ ባንዴራ፣ ኣልሓጂሮ ኢታሊ፣ የሐቢንካያ ኤሪትራ። ቢኒ ጅግና፣ ኣፍሪካያ፣ ኤሪትራና፣ ባንዴራኻ፣ ኣብ ሰማያ፣ ኣንበልቢላ፣ ቢኒ ሓየት። ዝጸንሐ ክብራ ክብሪ ወሲድካሉ፣ እልልታ እስከ ኣዴታት ኣቦታት ደብሉ። ዝጸንሐ ክብራ ናይ ቱር ፈረንሳ፣ ደሪብካዮ ዓወት ናይ ጥልያን ኣንበሳ። ቢኒ፣ ቢኒ፣ ቢኒ በዓል ስረ፣ ብዓወትካ ጸባ ተደሪረ። ቢኒ፣ ቢኒ፣ ቢኒ ኣኹሪዕካና፣ ብዓወትካ ጸባ ተደሪርና። ኣዛሪብካያ ዓለም ብዓለማ፣ ሓበን ኣፍሪቃ፣ ጸሊም በዓል ግርማ። ከም ቅጽበት ትሕምበብ፣ ትሕምበብ ከም ንፋስ፣ መን ክሕዘካ ዘይትህቦም ትንፋስ። ተኣምር ስራሕካ ዓይኒ ዶ ኮይኑካ፣ ናይ ኤሮፓ ኣንበሳ ኣብ ወትሩ እዩ ዝናኻ። ሞራልካ ኣይትተንከፍ ወዲ ግርማይ ሃይሉ፣ ኣብ ቦትኡ እዩ ዘሎ ዳንጋኻ ምስ ሓይሉ። ቢኒ፣ ቢኒ፣ ቢኒ በዓል ስረ፣ ብዓወትካ ጸባ ተደሪረ። ቢኒ፣ ቢኒ፣ ቢኒ ኣኹሪዕካና፣ ብዓወትካ ጸባ ተደሪርና። ኣዛሪብካያ ዓለም ብዓለማ፣ ሓበን ኣፍሪቃ፣ ጸሊም በዓል ግርማ። ከም ቅጽበት ትሕምበብ፣ ትሕምበብ ከም ንፋስ፣ መን ክሕዘካ ዘይትህቦም ትንፋስ። ዝጸንሐ ክብራ ክብሪ ወሲድካሉ፣ እልልታ እስከ ኣዴታት። 183.4 ኪሎ ሜተር ኣብ ዝሸፈነ ሻምናይ መድረኽ ቱር ዲ ፍራንስ፣ ኤርትራዊ ኣባል ኢንተርማርሼ ቢንያም ግርማይ ንኻልኣይ እዋኑ ተዓዋቲ መድረኽ ክኸውን ክኢሉ ኣሎ። በዚ ኣጋጣሚ ድማ ንመላእ ህዝቢ ኤርትራ ኣብ ውሽጥን ኣብ ደገን እትርከቡ ደጊምና ዮሃና ክንብል ንፈቱ። ነዚ ናይ ሎማዓንቲ ውድድር ከመይ ከም ዝነበረ መብርሂ ክህበና ድማ ኣሰልጣኒ ጋንታ ሰምበል ኣቶ ዮናስ ዘካርያስ ሓለባይ ኣብዚ ኣብ ስቱድዮ ዓዲመ ኣለኹ። ኣቶ ዮናስ ዘካርያስ፣ መጀመርያ ዕድመና ኣኽቢርካ ኣብ ናይ ዕረፍቲ ሰዓትካ ኣብ ቦታ ስቱድዮ ብምርካብካ ኣዝየ የመስግነካ። መጀመርያ እንቋዕ ሓጎሰና፣ እንቋዕ ደሓን ከኣ መጻኻ። ሓጎስ ኩልና ብዘይ ቀልዓለም 100 ካብ 100 እግዚኣብሔር ይመስገን፣ ሓጎስ ኩልና በቃ። ቢንያም ግርማይ ሎሚ ኣብ ሻምናይ መድረኽ ደጊሙ ንኻልኣይ እዋኑ ዕዉት መድረኽ ክኸውን ክኢሉ ኣሎ። ምናልባት እስከ ነዚ ዓወት እዚ ኣበይ ኮንካ ኢኻ ጸንቢልካዮ? ኣበይ ነይርካ? ስምዒታትካ ከመይ ነይሩ ዮናስ? እወ፣ ናይ ብሓቂ ከምቲ ቅድሚ ሕጂ ኣብ ፈቐዶ ክለባት ገለ ኮይንና ንርኢ ነርና። ሕጂ ግን ንኹሉ ጥልቕ ኢልካ ክትሪኦ፣ እቲ ኮመንት ክትሰምዕ ገለ ኣብ ገዛይ ኮፍ ኢለ ክሪኦ መሪጸ ማለት እዩ። ኣብ ገዛይ እየ ነይረ ምስ ደቀይ። ናይ ብሓቂ ከምዚ ዓይነት የለን ምሽ፣ እንደይ በቃ መግለጺ ትረኽበሉን ኢኻ። እቲ ቢንያም ቮላታ ክገብር ከሎ ዋላ ክመጽእ ከሎ ሕጂ ተዝወጽእ ከምዚ ተዝገብር ከምዚ ተዝገብር ምስኡ ኢኻ ትጎይ። ተሲእኻ ምስኡ ኢኻ ትጎይ። ሕጂ ውጻእ፣ ሕጂ ዝሰምዓካ ዘሎ ኮይኑ ይስምዓካ። ስለዚ ናይ ብሓቂ ብኣውያት ጸንቢልና እየ ክብለካ ክእል። ዮኒ፣ ቱር ዲ ፍራንስ ሎማዓንቲ ሻምናይ መድረኹ ኣሳሊጡ ኣሎ። ቢንያም ድማ ናይ ፈለማ ተቐዳዳማይ ንክልተ መድረኻት ዝተዓወተ ተቐዳዳማይ ኮይኑ ኣሎ። ምናልባት ቢንያም ንዓለም ኣይቀልጠፋን ዶ? ንኹልና ቀልጢፍና። ብዘይ ቀልዓለም ንዓለም ጥራሕ ደይኮነ ንኹልና ቀልጢፍና። ከምዚ ተደራራቢ ዓወት ከምፅእ ምኽኣሉ እሞ ኸዓ ኣብ ቱር ደ ፍራንስ፣ ሓደ ንመጀመርታ ግዜ ጸሊም ኣፍሪቃዊ ብምዃኑ፣ ካልኣይ ነገር ምስቲ ዕድሚኡ ተመክሩ ኣዛሚድካ ንኹሉ ንዓለም ሙሉእ፣ ንኹሉ እዩ ሳርፕራይዝ ገይርዋ። ነቲ ዘይከኣል ከም ዝከኣል ገይሩ ቀልጢፍና፣ ንኹልና እዩ ቀልጢፍና ዘሎ ቢንያም። ምናልባት ቢንያም ድሕሪ ዓወቱ እንታይ ኢሉ ነይሩ? እዛ መድረኽ እዚኣ ካብተን ንዓይ ምቹኣት ዝኾና መድረኻት እያ ኢሉ ነይሩ እሞ፣ እዛ መድረኽ ካብተን ካልኦት መድረኻት ፍልይ ዘብላ ምናልባት ዓቐበታት፣ ተረርቲ ዓቐበታት እኳ ተዘይበልና፣ ግን ማእከላይ ዝኾነ ኩርባታት ዝነበራ መድረኽ እያ እሞ፣ ምናልባት ቢንያም ብኸመይ እዩ ከምዚ ዓይነት መድረኽ ውፅኢታዊ ዝኸውን ልዕሊ እቲ ሰጣሕ ጎልጎል? እወ፣ ሕጂ ኩሉ ግዜ ኣብ ቅጽበታዊ ውድድር ሚዛን ናይ ወዲ ሰብ ወሳኒ እዩ። ኣብ ጎልጎል ዝበዝሓሉ እንድሕር ደኣ ኮይኑ እቲ ቅጽበታዊ ውድድር፣ እቲ ሚዛን ናይቲ ሰብ ክብደት ክህልዎ ክኽእል ኣለዎ። ቁሩብ ዕቅብ ዝበለ እንድሕር ኮይኑ ከዓ እቲ ሚዛን ናይቲ ሰብ በንጻሩ ከዓ ፍኹስ ክብል ኣለዎ። ምኽንያቱ ናብ ምሕኳር ገጹ ይኸይድ ስለ ዘሎ። ሕጂ ኣብ ሓዃራይ ኩሉ ግዜ ፍኹሰት ነብሲ እዩ ዘድሊ። ኣብ ጎልጎል ከዓ ክብደት ነብሲ የድሊ ማለት እዩ። ሕጂ ካብቶም ካልኦት ተጻወቲ፣ ቢንያም ቁሩብ ፍኹስ ስለ ዝብል ነዚ ናይ ምሕኳር ግዜ ዝያዳ ንዕኡ ይምችእ። ነብሱ ንክቋጻጸር፣ ነብሱ ተሰኪሙ ናብኡ ንክድይብ ዝያዳ ንዕኡ ይምችእ። ኣብ ጎልጎል ተኮይኑ ከዓ ከምቲ ኩሉ ግዜ ንፈልጦ እቶም ናይ ክብደት ተጻወቲ ዝያዳ ቢንያም ኣድቫንቴጅ፣ ረብሓ ኣለዎም ማለት እዩ። ስለዚ እታ ናይ ቢንያም ናይ ሎማዓንቲ ረብሓ ነይራ። እታ ካብታ ብቐዳማይ ዝሰዓራ ናይ ሎማዓንቲ ዝያዳ ናብ ቢንያም ትቐርብ ነይራ ተዓወት። ስለ ዝኾነ ከዓ ከምቲ ዝረኣናዮ፣ ብርግጽ ዕዊታ። እታ ናይ ብቐዳማይ ግን ንኻልኦት እያ ተገሚታ ነይራ። ከማን ጋንትኡ ካልእ ሰብ እዮም መዲቦም ነይሮም ኣብ ቦታ ናይ ቅጽበታዊ ውድድር። ንቢንያም ብድሕሪኡ ኮይኑ ቦላታ ንክገብር ወይ ዕድሉ ንክርኢ ዝዓይነቱ እያ ነይራ ናይ ቢንያም። ነቲ ግን ብምልእታ ነቲ ወዲ ጋንቱ እያ ነይራ። በንጻሩ ቢንያም ሰዒርዎ ማለት እዩ። ቢንያም ብምስዓሩ ሕጂ ነታ ጋንታ ቅልጡፍ ነይሩ፣ ንኩሉ ቅልጡፍ ነይሩ። ሃንደበትነት መጥቃዕቲ ወይ ሃንደበትነት ዓወት ናይ ቢንያም ኣብ ቱር ደ ፍራንስ ዝረኣናሉ። ስለዚ ኣብዚአን ናይ ጎልጎልን ኣብ ንእሽተይ ዕቅብ ዝበለን ምፍልላይ ኣብ ክብደት ናይ ሰብ፣ ኣብቲ ሚዛኑ፣ ኣብቲ ሓይሊ ይፈላለ ማለት እዩ። ምናልባት ኣብዚ ናይ ሎም ዓመት ቱር ደ ፍራንስ ቀንዲ መዋድርቲ ኣብ ናይ ነጥቢ ክኾኑ ዝተገመቱ ቢንያም ግርማይ፣ ያስፐር ፊሊፕሰን እዮም። ያስፐር ፊሊፕሰን ዝሓለፈ ዓመት ኣርባዕተ መድረኻት ተዓዊቱ ነታ ቀጠልያ ማልያ ከም ዝውነና ዝፍለጥ እዩ። ኣብዘን ዝሓለፈ መድረኻት ግን ምስ ቢንያም ኣብ ክልተ መድረኻት ተረኺቦም ነይሮም። ኣብ ክልቲኡ ድማ ቢንያም ስዒርዎ ኣሎ እሞ ምናልባት እዚ ተቐዳዳማይ እዚ ኣብ ዝሓለፉ ዓመታት እቲ ናይ ዓለምና ዝበለጸ ናይ ሽኳ ተቐዳዳማይ ተባሂሉ ዝግለጽ ነይሩ እሞ ቢንያም ግርማይ ግን ኣብ ክልተ መድረኻት ኣከታቲሉ ረቲዕዎ ኣሎ። ስለዚ ኣብዚ እዋን እዚ ቢንያም ብደረጃ ዓለም እቲ ዝበለጸ ናይ ሽኳ ተቐዳዳማይ ኢልና ክንድምድሞ ንኽእል ዶ? ኣነ 100 ካብ 100፣ 100 ካብ 100። ምኽንያቱ ንዕኡ ስዒርዎ ኢልካ ስለምንታይ ስዒርዎ ንዕኡ ኣይኮነን። ንዕኡ ብምስዓሩ ሓደ ቢንያም ኣብ ንኡስ ዕድሚኡ ብታሕቲ እዩ ዝመጽእ ዘሎ። ውዒሉ ሓዲሩ ናይ ግድነት ክስዕሮ እዩ ማለት እዩ። ምኽንያቱ ዕድመ ኣብ ግምት እንዳእተኻ እንዳድር ከድካ እቲ ንእሽተይ ዘሎ ኩሉ ግዜ ነቲ ዓቢ እንዳደፈ፣ እንዳደፈ እዩ ድኸይድ። ብዘይ እሱ ግን፣ ቢንያም ዓሚ ካብዚ ውድድር እዚ ቋሪጹ ነይሩ ምሽ? ብዝተፈላለየ ምኽንያት። ሕጂ፣ ፊሊፕሰን ግን ነዚ ውድድር እዚ ተቋጻጺርዎ ነይሩ። ሕጂ ምስ ቢንያም ርኢናዮም ዲና ፊት ንፊት ከምዚ ዓይነት ክጻወቱ? ዓሚ ኸ ቢንያም እንታይ ክገብር ይኽእል ነይሩ? ስለዚ፣ እሱ ሓያል ስለ ዝነበረ ዓሚ ሎሚ ዓመት ከዓ ንሱ ሓያል ክኸውን ኢልና ኣይንጽበየና። ቢንያም ሓያል ክኸውን ከዓ ግዜኡን ጊድኡን ስለ ዝኾነ ክስዕሮ ኣሎ። ንሪኦ ኣለና ከዓ። ኣብ ኩለን ውድድራት ከዓ ቢንያም ነጥቢ ኣየጥፍአን። ኣብተን ናይ ሽኳ ዝበሃላ ውድድራት ናይ ብሓቂ ነጥቢ ከየጥፍአ እዩ መጺኡ። ናይ ሳልሳይ፣ ክልተ ግዜ ናይ ቀዳማይ፣ ሓንሳእ ናይ ሻምናይ፣ ናይ ታሽዓይ። ሕጂ እዚ ሪዛልት እዚ ንቢንያም ኣብ ብቕዓት ከም ዘለዎ ዘረጋግጽ እዩ። ቢንያም ናይ ግድነት ኣብ ብቕዓት ኣሎ። ስለዚ ኣብ ብቕዓት ምህላው ናይ ቢንያም እዩ ናብዚ ዓወት እዚ ኣምጺዎ። ስለዚ 100 ካብ 100፣ ቢንያም ሓያል ናይ ቅጽበታዊ ውድድር ካብቶም ኣለዉ ዝበሃሉ ተፈራሕቲ ናይ ዓለምና ቅጽበታዊ ውድድር ዘካይዱ ተቐዳደምቲ ሓደ ኮይኑ ኣሎ ቢንያም ኢልና ብ100 ብ100 ክንዛረብ ንኽእል። ሕራይ፣ ጽቡቕ። ምናልባት ቢንያም ኣብ ሓምሻይ መድረኽ ታሽዓይ ተርታ ድሕሪ ምሓዙ ናይ ፈለማ ጸሊም ኣፍሪቃዊ ንቀጠልያ ማልያ ክለብ ዝበቕዐ ተቐዳዳማይ ኮይኑ ኣሎ። በዚ ናይ ሎማዓንቲ ዝነበረ ቅጽበታዊ ውድድር ድማ ቢንያም ግርማይ ነጥቡ ናብ 216 ክብ ኣቢልዎ ኣሎ። ፊሊፕሰን ድማ 128 ነጥቢ ኣዋህሊሉ ንቢንያም ግርማይ ይኽተሎ ኣሎ። ኣብ መንጎኦም 88 ነጥቢ እዩ ፍልልይ ዘሎ እሞ፣ እዚ 88 ነጥቢ ኣብ ቱር ደ ፍራንስ ከመይ ትግምግሞ? ሰፊሕ ድዩ ዋላስ ጸቢብ እዩ? እወ፣ ዘዛኒ ነጥቢ ኣይኮነን። ንሕጂ ናይ ብሓቂ ጽቡቕ ነጥቢ እዩ። ከምኡ እንዳበለ ክድይብ ብጣዕሚ ጽቡቕ ነጥቢ፣ ግን ዘዛኒ ነጥቢ ኣይኮነን። ምኽንያቱ ኣብ ቱር ደ ፍራንስ ኣብቲ ኣገዳሲ ዝበሃል ፀወታታት 50 ነጥቢ፣ ልዕሊኡ ነጥቢ ዝወሃቦ ናይ ቅፅበታዊ ውድድር ኣሎ። ሕጂ ኣብ መንጎ 50ን 30ን 20ን እንዳበለ ዝመፅእ ነጥቢ፣ ሕጂ ኣብዚ ፍልልይ እዚ ብሓንሳእ ከፅብቦ ይኽእል እዩ። ፊሊፕሰን እንድሕር ሓንቲ ውድድር ስዒሩ ቢንያም ራብዓይ ሓምሻይ እንድሕር ኣትዩስ ዳርጋ ናይ 40 ናይ 50 ነጥቢ ፍልልይ ይገብረሉ እዩ። ሕጂ ኣፅቢብዎ ኣሎ ማለት እዩ። ከምዚ እንዳበለ ክኸይድ ከሎ ኣብ ካልኣይ ሳልሳይ መድረኽ ናይ ምግምጣል ተኽእሎታት ኣሎ ማለት እዩ። ሕጂ እዚ ንኸይከውን ግን ኩሉ ግዜ ኣብቲ ኢንተርሚቴት ዝግበር ቅፅበታዊ ውድድር ጋንትኡ ንቢንያም ከምዚ ሎማዓንቲ ክሰርሓሉ ዝወዓለት ናይ ግድነት ከም ዝተስዒራትሉ፣ ኣብዛ ናይ ሎማዓንቲ ፀወታ እኳ ከም ዝረኣናዮ ኣብ ፍርቂ ፀወታ እውን ቢንያም ንግሩፖ ስዒርዋ እዩ። ዮናስ ኣብርሃም ሰን ሃዲሙ ስለ ዝነበረ ነታ ናይ ቀዳማይ ቦታ ክሕዛ ከሎ ካብ ግሩፖ ዝተገብረ ቅፅበታዊ ውድድር ግን ቢንያም እዩ ስዒርዋ። ስለዚ ቢንያም ኣበየናይ ቆመና ከም ዘሎ ዘረጋግፅ መገዲ እዩ እዚ። ስለዚ ኣብተን ናይ ፍርቂ ናይ ፍርቂ ዝግበራ 20፣ 15፣ 25 ነጥቢ ኣብ ዘውህባ ናይ ኢንተርሚዲየት ውድድር ቢንያም ካብዚአን ነጥቢ ከይከሰረ እንድሕር ከይዱ እንዳለቐመ እንዳለቐመ ከይዱ ስጋብ መጨረሻ ንቢንያም ኣብ ቀጠልያ ማልያ ክንፅበዮ ተኽእሎታት ኣሎ። ኣብዞም ሸሞንተ መድረኻት እቶም ኣርባዕተ ናይ ጎልጎል ኮይኖም ሓሊፎም ኣለዉ። ቢንያም ድማ ኣብዚኦም ብሉፅ ደረጃ ኣመዝጊቡ ኣሎ። ዝተርፉ ኣርባዕተ ናይ ጎልጎል ዝበሃሉ ናይ መድረኽ ውድድራት ኣለዉ። ካብዞም ኣርባዕተ ድማ እቶም ሰለስተ ከምዚ ናይ ሎማዓንቲ ንቢንያም ምቹእ ዝኾነ መድረኽ እየን። ስለዚ ቢንያም ክልተ መድረኻት ተዓዊቱ ኣሎ። ሕጂ ኸ ተስፋና ኸ ንሳልሳይ ዓወት ከመይ እዩ ዘሎ? እዋ፣ ኩሉ ግዜ ኣብ ስፖርቲ ኣጋጣሚታት ዝበሃል ነገር ኣሎ። ክትዕፆ ትኽእል፣ ከይትዕፆ ትኽእል፣ ብሽክለታ ክተባላሹ ትኽእል፣ ከይተባላሹ ትኽእል። ኩሉ ግዜ እቲ መድረኽ እንዳነገረካ፣ መድረኽ እንዳሓበረካ፣ ስእሊ እንዳሃበካ እዩ ዝኸይድ። ግን ቢንያም ናይ ምዕዋት ተኽእሎ ኣዝዩ ልዑል እዩ። ሓደ ስጋዕ ክንደይ ሞራል ለቢሱ ኣሎ። ስጋዕ ክንደይ ከዓ ተፃዋርነት ናይ ኩሉ፣ ናይ ኤርትራዊ፣ ናይ ጋንትኡ፣ ናይ ብምሉኡ እዚ ስትረስ ተዘይገይርሉ፣ እዚ እንድሕር ደኣ ብሓጎስ፣ ብዓውታ፣ ብፍናን ተቐቢልዎ ቢንያም ዝያዳ ካብ ዘለዎ ንላዕሊ ክሰርሕ እዩ። ፀቕጢ ተዘይገይርሉ ማለት እዩ። እዚ ንብሎ ዘለና ኩሉ ፀቕጢ እንተገይርሉ ግን ቢንያም ምናልባሽ ስክፍታታት እንድሕሪ ተዘይኮይኑ ግን ካብ ቢንያም ኣብዘን ዝቕፅላ ውድድራት ናይ ብሓቂ ዓወት ክንፅበ ኢና ሕጂ እውን። ምክንያቱ ኦልሬዲ ብቕዓቱ ኣርእዩና ኣሎ፣ ክገብር ከም ዝኽእል ነጊርና ኣሎ፣ ዘይከውን ነገራት ከም ዘይከውን ነጊርና ኣሎ፣ ዘይከኣል ነገር ከም ዘይከኣል እውን ነጊርና ኣሎ። ስለዚ ካብ ቢንያም ናይ ግድነት ኣብዘን ዝተረፈ ዓወታት ናይ ግድን ኣይኮነን ቀዳማይ ክወፅእ ቢንያም። ሻድሻይ ይውፃእ፣ ሻብዓይ ይውፃእ፣ ሻምናይ ይውፃእ፣ ከምዚኣ እንዳበለ ነጥቢ እንዳኣከበ እንድሕር ደኣ ነታ ቀጠልያ ማልያ ዓቂብዋ ቢንያም እቲ ዝበለፀ ናይ ሽኳ ተቐዳዳማይ እዩ። ሕራይ ዮናስ፣ ምናልባት ኣብ ቅፅበታዊ ውድድር ግዜን ቦታን ኣዝዩ ወሳኒ ነገር እዩ። ኣብዛ ናይ ሎሚ መድረኽ ቢንያም ዝሓዞ ቦታን እቲ ንምጥቃዕ ዝወሰኖ ግዜን ከመይ ነይሩ ብሓፈሻ? እዋ፣ ሕጂ ዋላ ካብቲ ድሕሪት ምልስ ኢልና ካብቲ 4 ኪሎ ሜትር እንድሕር ተመሊስና ኣብቲ ናይ መጨረሻ ዝነበረ ርኢናዮ። ቢንያም ኣብተን ናይ መጨረሻ ሰዓታት ምስ ካቨንዲሽ ኮይኑ ቦታ ከዕለብጥ ንሪኦ ነርና። ቦታ ክቕይር፣ ሓንሳእ ናብ ካቨንዲሽ ዝፅጋዕ፣ ሓንሳእ ናብ ፊሊፕሰን ዝፅጋዕ። ሕጂ እንታይ ጋንቱ በዚ ተገዲማ ከላ ቢንያም ካብዚ ኣብ መንጎ እንድሕር ኣትዮምኻ ከም ስፕሪንተር ወይ ከም ናይ ሽኳ ተቐዳዳማይ ከዓ ሓደ ሓደ ግዜ እንታይ ኣሎ፣ ብዝረኣኻዮ ነቓዕ ክትወፅእ ኢኻ ትደሊ። ሕጂ በዚ ነቓዕ ይረኣየ እሞ ናብኡ ይኸይድ፣ በዚኣ ኸ መውፅኢ ትረኣየ እሞ በዚኣ። ሕጂ ስፕሪንተር ኩሉ ግዜ ከምዚ ከምዚ እዩ ዝብል፣ ስጋዕታ ዘድምዓላ ግዜ ዝበፅሕ ወይ ከዓ ስጋዕታ ዝብገሰላ ግዜ ዝበፅሕ። ኣብዚ 3 4 ኪሎ ሜትር ክተርፎ ከሎ ቢንያም ሕጂ እንድሕር ርኢናዮ ቦትኡ ንፁር ኣይነበረን። ኣብታ ናይ መጨረሻ 1 ኪሎ ሜትር ክትተርፋ ከላ ግን ጋንትኡ ከመይ ገይሮም ተሰሪሖም ኣውፅኦሞ? ብሸነኽ ፀጋም በቲ ፓሬል ተፀጊዖም እዮም ኣውፅኦሞ። ኣውፅኦሞ ልክዕ ምስ ከዱ ስርሖም እንዳወድኡ እንዳወድኡ ክኸዱ ከለዉ እቶም ክልተ ናይ ኮፊድስ ተቐዳደምቲ መጨረሻ ብዝሓየለ ናይ ፍጥነት ግዜ ዝዘወርዋ ንዕኦም። ሕጂ ናይ ቢንያም ብልሒ ሕጂ ኣብዚኣ ናይ ብሓቂ ተሓጒሰሉ ኣድኒቐ። በቲ ወዲ ጋንትኡ ዝነበሮ ንዕኡ ተፀቢዎ ነይሩ ተትኾን ቢንያም ምጠፍአ ነይሩ። ቀልጢፉ ግን ናታ ቦታ ስለ ዝረኸባ ናብኦም ሰጊሩ፣ እሶም በታ ኣትሪሮም ዝሓዝዋ ሽዑ እታ ግሩፖ ልክዕ ሰንሰለት ክትከውን ከይዳ። ሕጂ ንቢንያም እታ ዝመቸአት ቦታ ነይራ። ኣብ መንጎ ሕጂ ፊሊፕሰን ይፅበዮ ስለ ዝነበረ ፊሊፕሰን ንቢንያም ፅበዮ ነይሩ ክወፅእ፣ ልክዕ ምስ ቢንያም ሽዑ ብሓንሳእ ተበጊሶም ማለት እዩ። ከምቲ ዝረኣናዮ ሽዑ ንፊሊፕሰን እንዳበለፀ እንዳበለፀ መፂኡ። ምክንያቱ እቲ ንዛረቦ ዝፀናሕና ቀዲምና እቲ ናይ ፍኹሰት ነብስን ናይ ካደንስ ናይ ፔዳለ ዝያዳ ኣብቲ ፎኩስ ዝበለ ሰብ ዝያዳ ስለ ዘድምዕ በዚ ሕጂ ንፊሊፕሰን እንጂ ፊሊፕሰን ሓሚቑ ቀኒሱ ዘይኮነስ ቢንያም ኣብ ፅቡቅ ቆመና ዘሎ። ሕራይ፣ ካብዛ ዙርያ እዚኣ ከይወፃና ምናልባት ኣብ ሻዱሻይ መድረኽ ያስፐር ፊሊፕሰን ሒዝዎ ዝነበረ ካልኣይ ደረጃ ተመንጢሉ ናብ 107 ደረጃ ወሪዱ ነይሩ እሞ ምናልባት ሓደ ናይ ቅጽበታዊ ውድድር ተቐዳዳማይ እንታይ ምስ ዝገብር እዩ ደረጅኡ ዝቕነሶ ወይ ድማ ተቐጺዑ ደረጅኡ ዝውሰዶ? እወ፣ ኣብ ግዜ ቅጽበታዊ ውድድር ልክዕ በታ ዘለኻያ ዝተበገስካያ ቦታ ቀጥታ መገዲ ተጠቂምካ ተዘይኬድካ ኩሉ ግዜ ነቶም፣ ምኽንያቱ እቲ ቦታ ብጣዕሚ እዩ ዝጸብብ፣ ከምቲ ኩሉ ግዜ ንሪኦ ማለት እዩ። ሕጂ እቲ ቦታ ስለ ዝጸብብ በታ ዘለኻያ ተበጊስካ ተዘይከድካ ነዞም በዚ ዘለዉ ብምልኦም ግዳይ ክትከውን ኢኻ። ወይ ንየማን ተበሊዕካ ወይ ንጸጋም ተበሊዕካ ነቶም ተጻወትቲ ግዳይ ክትገብሮም ኢኻ። ኣደዳ መውደቕቲ ስለ ዝኾነ ሕጂ ስፕሪንት ኣብ ተበገስካሉ ግዜ በታ ተበገስካላ ቀጥታ ኢኻ ትኸይድ ስጋዕ መጨረሻ። ሕጂ የማን ጸጋም ከድካ እንድሕር ተጻወትቲ ተኣሽሙ ጌርካ በይንኻ ወይ ኣብ ዝምችእ ቦታ ተሎ ግሩፖ እንድሕር ኣላ ግን ስፔሻሊ በታ ተበገስካ ኢኻ ትኸይድ። ሕጂ ሓንቲ ካብዚኣ ታሱ ዝገበራ ጌጋ ሓንቲ ስለ ዝኾነት ኣብ ምብጋስ ዝገበራ ጌጋ፣ ሕጂ ኣብቲ መጨረሻ ዋላ ሓንቲ ጌጋ ኣይነበረን። ኣብ ምብጋስ ዝገበራ ጌጋ ግን ዋጋ ክፊላቶ። ሕራይ ቴሌፎን ኣላ መስለኒ። ሄሎ፣ ሄሎ፣ ሄሎ። ሄሎ። ሄሎ፣ ኣቶ ግርማይ ኢኻ ትኸውን? ሄሎ፣ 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 ኣቶ ግርማይ። ሄሎ፣ ሄሎ፣ ኣቶ ግርማይ። ሄሎ፣ ሄሎ። ደሓን መስመርና ንጹር ስለ ዘየለ ደሓን ጸኒሕና ክንምለሶ ኢና እዚ ቴሌፎን። ምናልባት ከምቲ ኣቐዲምና ዝገለጽናዮ ኢንተርማርሼ ናብዚ መድረኽ ንገርበንት ዩኒሰን ንምዕዋት እያ ኣትያ ነይራ። ዳሕራይ ግን ውጽኢት ናይ ቢንያም ካብ ናይዚ ገርበንት ዩኒሰን ዝበሃል ዝበለጸ ደረጃ እናሓዘ ክመጽእ ምስ ጀመረ ግን ዕላማ ናይታ ጋንታ ናብ ቢንያም ኮይኑ ቢንያም ድማ ንቀጠልያ ማልያ ወኒንዋ ኣሎ። ብሓፈሻ ኢንተርማርሼ ኣብ ዝሓለፉ እዋናት በቲ ተርእዮ ዝነበረት ብቕዓት ንቢንያም ግርማይ ሓጋዚት ጋንታ ኣይኮነትን ዝብል ናይ መብዛሕትኡ ኤርትራዊ ኣፍቃሪ ብሽክለታ ነቐፌታታት ነይሩ እሞ ምናልባት ኢንተርማርሼ ነዚ ኣብዚ ዓመት እዚ ሒዛቶ መጺኣ ዘላ ብቕዓትን ቁመናን ንሳ ከም ኣሰልጣኒ መጠን ከመይ ክግለጽ ይከኣል? እወ፣ መጀመርታ እዛ ጋንታ እዚኣ መን እያ ኢልና ክንዛረብ እቲ ዝሓሸ ይመስለኒ። ምኽንያቱ ኢንተርማርሽ ክንብል ከለና እዚኣ ፕሮ ኮንቲነንታል እያ እዛ ጋንታ፣ ጌና ፕሮፌሽናል ዘይኮነት ጋንታ እያ። ሕጂ ፕሮፌሽናል ኣብ ዘይኮነት ጋንታ ከምዚ ዓይነት ዓቢ ዓወታት ክንርኢ ዳርጋ እዚ ዘይልሙድ ነገራት እዩ። እቶም ፕሮፌሽናል ካብ ብዙሕ ጋንታታት ተኣኻኺቦም ስለ ዝመፁ ነየናይ ስፕሪንተር ብኸንደይ ስፒድ መን ከውፅኦ ይኽእል ተባሂሉ እዩ ካብ ካልእ ጋንታ ተሳሒቡ ዝመፅእ ወይ ተዓዲጉ ዝመፅእ። እዛ ጋንታ እዚኣ ግን ገና ኣብ ምህናፅ ዘላ ጋንታ እያ። ስለዚ ኣብቲ ዝሓለፈ ዓመታት እዛ ጋንታ ኣብ ምህናፅ እያ ነይራ፣ ትህነፅ እያ ነይራ። ስለዚ ንቢንያም ከምቲ ዝድለ ወይ ነቶም ካልኦት ስፕሪንተራት ከምቲ ዝድለ ንኸይትሰርሓሎም ብቕዓት ኣይነበራን። ምኽንያቱ ኣብ ህንፀት እያ ነይራ። ሕጂ እውን ከማን ኣብ ህንፀት እያ ደላ። ናብ ፕሮፌሽናል ዘይሰገረት ጋንታ ኣብ ህንፀት ዘላ ጋንታ እያ። ስለዚ እዚ ናይ ቢንያም ጋንታ ኣነ ከም ዝመስለኒ ዋላ ነዛ ጋንታ እዚኣ ቀዲምዋ ኣይደሎ፣ ቀዲምዋ ኣይደሎ፣ ኣይሓሰቦቶን። ቀጠልያ ማልያ ቢንያም ክኽደን ወይ ቀጠልያ ማልያ እዛ ጋንታ ክትክደን ኢላ ሓሲባቶ መፅያ ኢላ ኣነ ኣይግምትን እየ። ምኽንያቱ ከም ዘለኒ ሓበሬታ ቢንያም ቀጠልያ ማልያ ምስ ተኸደነ እታ ብሽክለታ ኣብ ቤልጂም እያ ተሰሪሓ። ኣብ ቤልጂም ተሰሪሓ ብህፁፅ እያ ንፈረንሳ መፅያ። ክትመፅእ ከላ ከማን እቲ ተላያ ቀልጢፉ ተሰሪሑ፣ እቲ ካልእ ንዋት ኣብ መኪና እንዳተገጠመ እዩ ኣብቲ ጋንታ ዘላቶ ቦታ መፅዩ። ስለዚ ከምዚ ዓይነት ዓወት ክመፃ ምዃኑ እታ ጋንታ ቅርብቲ ይፀንሐትን። ስለዚ ሃንደበት እዩ ኮይንዋ ዘሎ፣ ኩሉ ሃንደበት እዩ ኮይንዋ ነታ ጋንታ። ስጋዕ ክንድዚ ጌና ክትዓቢ፣ ብሕጂ ክትዓቢ፣ መወልቲ ረኺባ ሓያላት ተፃወትቲ ክትገዝእ ተኮይና ኣብ ፕሮፌሽናል ክትሰግር ኣለዋ፣ መወልቲ ክትረክብ ኣለዋ። ሽዑ ንቢንያም፣ ቢንያም ንኣብነት 85 ኣብ ሰዓት ፔር ኣወር እንድሕር ድሃርም ኮይኑ ኣብ ቦላታ ንቢንያም 83 ኪሎ ሜትር ፔር ኣወር ዘብፅሖ ተቐዳዳማይ ክተምፅእ ክትቅርብ ኣለዋ። ከምዚ ክትቅርብ ተኮይና ሕጂ ገንዘብ ክህልዋ ኣለዎ። ካልእ ስፕሪንተር እያ ሕጂ ዓዲጋ ተምፅእ ማለት እዩ። ንቢንያም ዝመስል ካልእ ቦላታ ኣምፅያ ነዚ ንቢንያም ሽዑ ኣብቲ ናይ ሽኳ ናብቲ ዝለዓለ ስፒድ የብፅሖ፣ እሱ ከዓ በታ ናቱ እግሪ ተበጊሱ ከዓ ይኸይድ። ሕጂ ከምዚ እንዳተመላላእካ ኢኻ ትኸይድ ኣብቲ ሽኳ። ቢንያም በይኑ ተበጊሱ 85 ወይ 74፣ 76 ፔር ኣወር ክበፅሕ ኣይክእልን። እቲ እግሪ ናይቶም ተፃወቱ እንዳተቐባበሉ እንዳተቐባበሉ ነቲ ስፒድ እንዳሓየልዎ ዝመፁ ብኸምኡ እንዳተመላለአ ዝመፅእ። ስለዚ እዛ ጋንታ እዚኣ ንከምዚ ቅርብቲ ዘይምፅናሓ ስጋዕ ክንደይ እዩ ሃንደበት ሳርፕራይዝ ኮይንዋ ዘሎ እቲ ዓወት። ዋላ ቢንያም ምስ ተዓወተ ኣብታ ናይ መጀመርታ ተሰሚዕናዮ ሬድዮ ገይሩ ሳርፕራይዝ እዩ ድብሎ ነይሩ ነቲ ኣሰልጣኒ። ሳርፕራይዝ ሳርፕራይዝ ክብሎ ኢና ንሰምዕ ነርና። ስለዚ ሓደ ዘይሓሰብዎ ገጂፍ ነገር እዩ ኮይኑሎም ማለት እዩ። ራይት፣ ቴሌፎን ኣለና መስለኒ። ሄሎ፣ ሄሎ፣ ሄሎ። ሄሎ። ሄሎ፣ ሄሎ። ሕራይ፣ መስመር ጽቡቕ የለን መስለኒ። ናብ ሕቶና ክንምለስ ኢና። ምናልባት ቢንያም ግርማይ ኣብ ዝሓለፉ እዋናት ብመውደቕቲ ብዝያዳ ዝሽገር ነበረ ተቐዳዳማይ እዩ። ኣብዚ እዋን እዚ ግን ንቱር ዲ ፍራንስ ካብ መውደቕቲ ሓራ ወይ ድማ ነጻ ኮይኑ ኣትይዎ ብምህላው ምናልባት ከመይ ውጽኢታዊ ክኾን ክኢሉ? እዋ፣ ከምቲ ዓንተወይ ዝበልናዮ ኩሉ ግዜ ክትምኮር ከለኻ እንዳተዓንቀፍካ፣ እንዳወደቕካ፣ እንዳተሳእካ ክትኸይድ። ምስ ተሞከርካ ግን እቶም ዝዕንቅፉኻ ዝነበሩ፣ እቶም ዘጋግዩኻ ዝነበሩ ወይ እቶም ዝመስሉኻ ዝነበሩ እንዳጋላኽካዮም ወይ ከዓ እንዳለለኻዮም ስለ ትኸይድ፣ ቢንያም ከዓ ኣብ ከምዚ ደረጃ በፂሑ ኣሎ። ሓደ እቲ ርእሰ ተኣማንነት ገይሩ ኣሎ። ቮላታ ክስዕር ምዃኑ ምስቶም ዓበይቲ ተቐዳደምቲ ተሲኡ ክስዕር ምዃኑ ፈሊጡ ኣሎ። እዚ ምፍላጡ ንገዛእ ርእሱ ንቢንያም ካብቲ ሓደጋ እዩ ዝህድሞ። ከምዚ እንድሕር ከይፈለጥካ ጸኒሕካ ኩሶ ክስዕራ እዩ ምስ ኩሶ ክኸውን ገለ እንዳበልካ እንድሕር ክትጠራጠር ጸኒሕካ ግን ኣብቲ ናይ ሓደጋ ቦታ ስጋዕ ዘለኻ ግዜ ኩሉ ግዜ ግጭት ክመጽእ ይኽእል፣ ወይ ቦታ ጸቢብካ ትወድቕ ወይ ከዓ ተጋጪኻ ትወድቕ። ስለዚ እንድሕር ደኣ ናይ ብሓቂ ተኣሽሙ ኾንካ ግን ናይ ግድነት ካብቲ ሓደጋ ተምልጥ። ሕጂ ካብቲ ሓደጋ ከተምልጥ ከለኻ ሓደጋ ይመጸካኒ ማለት ኣይኮነን። በዓል ሳጋን ክወድቁ ብዙሕ ግዜ ርኢና ኢና፣ በዓል ማርክ ካቨንዲሽ ክወድቁ ብዙሕ ግዜ ርኢና ኢና። ኣብ ቅጽበታዊ ውድድር ናይ ግድነት ዝመጽእ ነገራት እዩ። ግን ካብኡ ናብኡ ግን እቲ ሓደጋ ቁሩብ ይቐልል ማለት እዩ። እንድሕር ዝያዳ ምልከት ኣምጺኻ፣ ዝያዳ ተመክሮ እንድሕር ደሊብካ፣ ዝያዳ እቲ ንኽቐልል ተዓወታሲ ተኽእሎታት ኣሎ ማለት እዩ። ሕራይ፣ ምናልባት ቴሌፎን ኣላትና። ሄሎ፣ ሄሎ፣ ሄሎ። ሄሎ። መርሓባ፣ ኣቶ ሄሎ። ሙሴ ኣስሄል፣ ከመይ ኣምሲኻ? ሄሎ። ሄሎ ሙሴ፣ ደሓን ዶ? ሄሎ፣ ሰማዕካ ኣሎ። ሙሴ፣ ከመይ ኣምሲኻ? ከመይ ተምሲ፣ ከመይ ተምሲ? ደጊምና ዮሃና፣ እንቋዕ ሓጎሰና። እግዚኣብሔር ይመስገን፣ እንቋዕ ሓጎሰና። ሰላም ዶ? ከመይ ውዒልካ? ከመይ ኣምሲኻ? ጽቡቕ፣ ኩሉ ሓጎስ ብሓጎስ እዩ ዘሎ። እስኪ ዕለና፣ ናይ ቢንያም ዓወት ኣበይ ኮንካ ኢኻ ጸንቢልካዮ? ሓጎስ ኩልና። ሙሴ። ሄሎ ሙሴ። ድገመለይ እስኪ። ናይ ቢንያም ዓወት ኣበይ ኮንካ ኢኻ ጸንቢልካዮ? ድገመለይ፣ ይሰማዓካ ኣለኹ። ራይ፣ ናይ ቢንያም ዓወት ኣበይ ኢኻ ነርካ? እቲ ውድድር ከ ከመይ ተዓዚብካዮ? ኣስፋሕ ኣቢልካ ንተዓዘብትና ክትገልጸልና። ኣብ ገዛ ኮይን ኣብ ገዛ ኮይነ መጀመርያ እንቋዕ ሓጎሰና ንኹሉ ህዝቢ ኤርትራ፣ ሓይልታት ምክልኻሉ፣ ኣፍቃሪ ቅድድም ብሽክለታ፣ ኮሚሽን ስፖርት፣ ኩሎም ፌደሬሽን ዞባ ማእከል፣ ኩሉ ኮታ ነዚ ዝስዕብ እንቋዕ ሓጎሰና ክብል። ኣነ እቲ ውድድር ኩሉ ግዜ ኣብ ገዛ ኮይነ እየ ዝከታተሎ፣ ምኽንያቱ ብዙሕ ነገር ትመሃረሉ ዋላ ትርእየሉን ብዙሕ ነገር ወሳኒ ስለ ዝኾነ ኮፍ ኢልካ ኣብ ገዛኻ ምክትታል ማለት እዩ ቀንዲ ገዳሲ ንዓይ። ስለዚ እዛ ናይ ሎሚ መድረኽ ከምዚ ዝረኣናዮ መበል ሻምናይ መድረኽ ናይ 183 ኪሎ ሜተር እያ ነይራ። ኩሉ ግዜ ኣሚር ውድድር ክዕቀን ከሎ ብርታዐ ምናልባሽ ቀዳምነት እቲ ቅርጺ መሬት ክኸውን ይኽእል እዩ። ብድሕሪኡ ዝስራዕ ኩነታት ህልው ኩነታት ኣየር እዩ። ኣብዚ ናይ ሎሚ እንድሕር ደኣ ርኢናዮ ኣብቲ ልዕሊ 183 ምዃኑ እቲ ቅርጺ መሬት ማእኸላይ ደረጃ ክጠቐስ ከሎ፣ ማይ ዝዓብለሎ ማይ ነይርዎ እዩ። ኣብቲ ልዕሊ ማይ ሁሚዲቲ 90% በፂሑ ነይሩ። ዳርጋ ብምሉኡ እውን ካብ ዝጅምር ክሳዕ ዝውድእ ብዘይ ምቕናስ ማይ እናሃለወስ ሁሚዲቲ ጸቕጢ እውን 90% እዩ ነይሩ። ካብኡ ዝኸፍእ ኸኣ ብክልተ ሸነኽ ዝመጽእ ንፋስን ዝበዝሐ ግን ሄድ ዊንድን፣ ብቕድሚት ዝዓግት ንፋስ ክሳብ 26 ኪሎ ሜተር ኣብ ሰዓት እዩ። ስለዚ ምስዚ ኩሉ ነገር ኣተሓሒዝካ ነዚ ውድድር ቀዳምነት ከመስግኖ ዝደሊ ነዞም ጋንታ ናይ ቢንያም ዝገበርዎ ኣበርክቶ ሎሚ ናይ ብሓቂ ንዖም ከድነቅኩም ክሓልፍ ኣይደልን እየ። ምኽንያቱ እዚ ቀዲመ ዝገለጽኩልካ ክብደት ዝህቦ ኣብ ዝባኖም ተጻዊሮሞ እዮም ከይዶም። ናይዚ ኣብነታት ከነምጽኦ ንኽእል ኢና እንድሕር ንዕዘቦ ነርና ኮይና ብፍላይ ካብ 32 ኪሎ ሜተር ጀሚሩ ክሳብ 28 ኣብ ውሽጢ 4 ኪሎ ሜተር ዝነበረ ሳይድ ዊንድ 26 ኪሎ ሜተር ኣብ ሰዓት እዩ በጺሑ። ካብ ጸጋም ንየማን ዝመጽእ ነበረ። በዚ ምኽንያት እዚ ኸኣ ርኢናዮም ማእለያ ዝብሉ ተቐዳደምቲ ክሳብ ማቲው ማእለያ ዘይብሎም ዓበይቲ ተቐዳደምቲ በዓል ማርጉል ማእለያ ዘይብሎም ተቐዳደምቲ ክቁረጹ ተራእዩ ማለት እዩ። ስለዚ ጎልጎል ጥራሕ ዘይኮነ ልዕሊ እቲ ጎልጎል እቲ ቅርጺ መሬት ንተቐዳደምቲ ኣዝዩ በዳሂ እዩ ነይሩ። ካብኡ ሓሊፍካ ነዚ ውድድር እዚ ብቐዳምነት ልዕሊ ዝኾነ ነገር ኣሚር ካብ እታ ብቐዳማይ ዝሰዓራ ንላዕሊ ሎሚ እየ ተሓጒሰ ኣነ። ምኽንያቱ እቲ ዝኸበደ ውድድር ገይረ እየ ዝወስዶ ኣነ፣ ምስቲ ዝነበረ ማለት እዩ። ስለምንታይ ኢኹም ኢልካ ተልካኒ፣ ኩለን ጋንታታት እንድሕር ርኢኻየን፣ EF ኤዱኬሽን፣ ኤኖስ፣ ኩለን እንድሕር ርኢኻየን ኮንካ፣ ብፍላይ EF ኤዱኬሽን ኣብቲ ናይ ውሽጢ 32 ኪሎ ሜትር ዝነበረ ሳይድ ዊንድ ነቶም ንደልዮም ሰባት ኣይቆረፅኩሞምን። ኢቭን ናው ሕጂ ኣብቲ 16 ኪሎ ሜትር ዘሎ ዓቐት ናይ ግድን ስፕሪንተራት ክእለዩ ይኽእሉ ኣለዎም ክብሉ ከለዉ ሓደ ቢንያም ኣሎ ማለት እዩ። ክሳብ ስፕሪንት ኣብኡ ክበፅሕ እውን ኣይተፈቕደሉን ማለት እዩ በተን ናይ ካልኦት ጋንታታት። ነዚታት ምግበር እዮም። ሕጂ እንታይ እዩ እቲ ዝለዓለ ሰብ እንታይ እዮም ዝጥምቱ? በቲ ኦርጋናይዘር እቲ ዝለዓለ ፐርሰንት ዝተዋህቦ 90 ሚእታዊት ነዚ ውድድር ክዕወተሉ ቫን ኣርት እዩ፣ ናይ ጃምቦ ቪዝማ ተቐዳዳማይ ማለት እዩ። ምኽንያቱ እሱ ኩሉና ከም ንፈልጦ ሽሕ እኳ ኣብዚ ሰዓት እዚ ፅቡቕ ብቕዓት ኣይሃለዎ፣ ኣብ ከምዚ ዓይነት ንፋስ ዘለዎ ቦታታት ኣብ ኣዝዩ ኣሸጋሪ ቦታ እሱ እውን ገሊፅዎ ነይሩ ቅድሚ ውድድር ምእታው። ኣዝዩ ከቢድ ውድድርን ክትገልፆ ዘሸግር ናይ ቅፅበታዊ ውድድር ክካየድ ኢሎም እውን ተዛሪቡ። ከምኡ እናበለ ከሎ ግን እቲ ዝበዝሐ ፐርሰንት ንዕኦም ሂቦሞ ነይሮም ማለት እዩ። ስለዚ ነዚ ኩሉ ሓዋዊስካ እቶም ዳይሬክተር ስፖርቲቭ ናይ ዝተፈላለዩ ጋንታታት ኣሰልጠንቲ ዝህብዎ ዝነበሩ መምርሒታት እሱ እዩ። ስፕሪንተራት ዝበሃሉ ክኣትዉ ክኽእሉ የብሎምን እዩ ነይሩ ክሳብ ኣብቲ ናይ መጨረሻ ማለት እዩ። ተቐዳማይ ፈሽንዎም ብፍላይ EF ምናልባሽ ካራፓዝ እዩ እንታይ ክገብር ደልዮሞ ነይሩ፣ I don't know። ካብኡ ሓሊፍካ ግን ኣብቲ ናይ 16 ግን ናይ ላስት ዲሲዥን ከምዚ መምርሒ ዝዓይነቱ እዩ ተዋሂብዎ ማለት እዩ። ስለዚ እዚ ማዕረ ክንደይ የኽብዶ ነቲ ውድድር። ኪንኡ ሓሊፍካ ኣብ 7.5 ዝነበረ እውን 6 ግራዲ ዘለዎ ዓቐበት ነይሩ። እዚኣ ኸ ናይ መጨረሻ እውን ክግበር ተባሂሉ ነዚታት ሰጊሩ ከምዚ ዝረኣናዮ ልክዕ ካብታ 7 ኪሎ ሜተር ከዓ ሄድዊንድ እዩ ተቐዲምዎ። ንኩሉ ተቐዳዳማይ ብማዕረ ከፀግም ዝኽእል ማለት እዩ ነቶም ስፕሪንተራት። ምኽንያቱ ኣብኡ ሓሊፎም ኣብቲ 2 ኪሎ ሜተር ምስ ከዱ ዳርጋ በይኖም እዮም ክመፁ። ምናልባት እቶም ሰለስተ ናይ ኮፊዲስ ኣብ ቅድሚት ዝነበሩ ሞር ኣድቫንቴጅ ሂቦሞም እዮም። ቢንያም ናብኡ ዘብፅሕዎ ግን ገምቲ እዮም። ዳግማይ ተመስግኖም ዝኽእል ማለት እዩ። ዋላ እውን ኣብታ ቀዳመይቲ ኢንተርሚዲየት ስፕሪንት ዝገበርዎ ንዕኡ ኣብፂሖም ካልኣይ እትዮም ነታ ናይ ሳልሳይ ቦታ እውን ባዕሎም እዮም ሒዞማ። ስለዚ ምስ ከምዚ መፂኻ፣ ምስ ከምዚ ዓይነት ክብደት፣ ምስ ከምዚ ዓይነት ንፋስ፣ ምስ ከምዚ ዓይነት ፀቕጢ መፂኻ እሞ ኸ ሙሉእ መዓልቲ ኣብ ቅድሚት ብጋንትኡ ተመሪሑ መፂኡ ኣብቲ ናይ መጨረሻ ስፕሪንት ዝረኣናዮ ኸ ማን ቱ ማን ተራኺቡ ማለት እዩ። ምስቲ ኣነ ብነብሰይ ሎሚ እየ ተሓጒሰ ዘበለኒ ንሱ እዩ። ምስቲ ናይ ብሉፅ ናይ ዓለም ምናልባት እቲ መለክዒታት ካልእ ክኸውን ይኽእል፣ ካልእ ኣርእስቲ ኣለዎ። ኣዕሩኽትና ምሳና ዝዕልሉ ዝፃወቱ ኣዝዩ ሓያል እዩ እኮ ገለ ገለ ገለ። መዓልቲ ኢኻ ትፅበየሉ። ቅድሚ ሕዚ ንፒተርሰን ስዒርናዮ፣ ሕጂ ኸዓ ንፊሊፕሰን ስዒርዎ። ስለዚ ቢንያም ግርማይ ሎሚ ዝገበሮ ልክዕ እዩ። ሓቆም እዮም ክፈርሁ ማለት እዩ። ውፅኢት ናይታ ፍርሃቶም ከዓ ናትና ሓጎስን ዓወትን ኮይኑ ጅግና ጅግና ከዓ ዓወት። ሕራይ ሙሴ፣ ከምዚ ኣብ ስክሪን ንዕዘቦ ዘለና፣ ኣብ ከተማ ኣስመራ ሎሚ ድሕሪ ዓወት ቢንያም ግርማይ ህዝቢ ናብ ጎደናታት ወፂኡ ክፅምብሎ ዘምሰየ ሓጎስ እዩ። ድምፂ ቁሩብ ግበረለይ። እወ፣ ከምዚ ኣብ ስክሪን ንዕዘቦ ዘለና ምናልባት ብናይ ቢንያም ግርማይ ዓወት ዝተሓጎሰ ህዝቢ ኣብ ከተማታት ኣብ ጎደና ሓርነት ወፂኡ ብመካይንን ብኣጋርን ተሰንዩ ንዓወት ቢንያም ግርማይ እናፀምበሉ ኢና ንርኢ ዘለና እሞኒ ሙሴ፣ ስለቲ ዝሃብካና ሓበሬታ ኣዚና ኢና ነመስግን። ስቱድዮ ካብ ተወሳኺ ቴሌፎን ክሳብ ዘብሉልና፣ ናብ ሕቶና ክንምለስ፣ ዮናስ፣ ምናልባት ዓወት ቢንያም ግርማይ ኣብ ሳልሳይ መድረኽ ድሕሪ ምዕዋቱ መብዛሕትኦም እቶም ናይ ቀደም ኣሎ ዝበሃሉ ተቐዳደምቲ፣ ከም በዓል ጀርመናዊ ማርሴል ኪተል ከምኡውን ኣሜሪካዊ ኣርምስትሮንግ ንቢንያም ግርማይ ትንሳኤ ብሽክለታ ኣፍሪቃ ወይ ድማ ከምኡ ድማ ናይ ኤርትራ ዘለዋ ዕቑር ሃብቲ ዘርኢ ክብል እዮም ገሊፆምልና። ምናልባት ኣብ ኤርትራ ብደረጃ ኣፍሪቃ ቀዳመይቲ ኮይና ትመርሓላ ንብል ኣለና እሞ እዚ ናይ ቢንያም ዓወት ነቲ ደረጃ ኤርትራ ማዕረ ክንደይ ክኹልዖ ኣብ ደረጃ ዓለም? እዋ፣ በዚ ኣጋጣሚ ንሕና እዚ ናይ ቢንያም ዓወት ንዓና ንኤርትራውያን ጥራሕ ደይኮነ ንመላእ ህዝቢ ኣፍሪቃ፣ ንመላእ ህዝቢ ጸሊም ዓለም ኣብ ኣፍሪቃ ዘሎ ከማን ዝሕጉስ ዘሰራስር ነገራት እዩ። ምኽንያቱ ጸለምቲ ኣፍሪቃውያን ወይ ጸለምቲ ህዝቢ ክንብል ከለና ኣብ ታሪክ ቅድድም ብሽክለታ ክስቶ ነይሩ ኢልና ክንዛረበሉ ዘይንኽእል ብሕልፊ ኣብ ከምዚ ናይ ቅጽበታዊ ውድድር። ስለዚ ቢንያም ንብምሉኡ ኣብ ዓለም ዘሎ ጸሊም ኣፍሪቃዊ ዝወከለ ሰብ እዩ ክብል ይኽእል ኣነ ብነብሰይ። ምኽንያቱ ኣብዚ ታሪኽ እዚ ሓድሽ ምዕራፍ ስለ ዝኸፈተ። ንሕናሲ ብሽክለታስ ናይ ጸዓዱ እያ ትመስለና። ኩሉ ግዜ ከዓ ብጸዓዱ እዩ ተባሒቱ ጸኒሑ እዩ። ስለዚ ብምሉእ ጸሊም ኣፍሪቃዊ ነዚ ጸሊም ናይ ኣብ ዓለም ዘሎ ጸሊም ነዚ ነገር እዚ ኣይደፈሮን ጸኒሑ። ስለዚ ብቢንያም ምድፋሩ፣ እሞ ከዓ ብኤርትራዊ ምድፋሩ ከዓ እቲ ናይ ብሓቂ ዘሐጉሰካ ደስ ዘብለካ ነቲ ዘይከኣል ዝመስል ነበረ ከም ድከኣል ገይርዎ ዝበልኩ ከዓ እንተወይ ንሱ እዩ። ናይ ቢንያም ዓወታት ንኤርትራ ከዓ ኣዝዩ ዝያዳ ከዓ ልዕሊ ኩሉ ኣገዳሲ ማለት እዩ። ሓደ ከም ኤርትራዊ መጠን መግለጺ መንነትና፣ መግለጺ ዓወትና፣ መግለጺ ኳሊቲ ናይ መንእሰያት ኤርትራ ነጸብራቕ ኣብ ዓለም እዩ። ኣምባሳደር እዩ ቢንያም። ብኻልእ ነገር ከዓ ንነጥቢ ናይ ኤርትራ ከዓ ናብቲ ዝለዓለ ደረጃ ኣኾልዕዎ ማለት እዩ። ቢንያም ዝወስዶ ዘሎ ነጥብታት ብምሉእ ኣብቲ ናይ ኤርትራ ፖይንት ክላሲፊኬሽን ይድመር እዩ። ስለዚ ከምዚ ስለ ዝኾነ ንኤርትራ ከዓ ብፍላይ ብነጥብን ብዜጋን ዝያዳ ልዕሊ ኩሉ ይኹልዓ ማለት እዩ። ብሓፈሽኡ ግን ንብሙሉእ ኣብ ሙሉእ ዓለም ዘሎ ላቲን ኣሜሪካ ዘለዉ ይኹን ዋላ ኣብ ካልእ ዘለዉ ጸለምቲ ኣፍሪቃውያን ግን ነቲ ኤርትራ ዓለም ዘለዉ ጸለምቲ ሰባት ግን ነቲ ዘይከኣል ዝመስል ዝከኣል ዝገበረ ቢንያም ጸሊም ኮኸብ ክንብሎ ንኽእል፣ ኣምባሳደር ጸለምቲ ክንብሎ ንኽእል፣ ኣነ ብነብሰይ ማለት እዩ። ሕራይ ቴሌፎን ኣለና። ሄሎ። ሄሎ፣ ሄሎ። መርሓባ፣ ሜሮን ተሸመ፣ ከመይ ኣምሲኻ? ይመስገን፣ ኣሜን። መጀመርያ እንቋዕ ሓጎሰና፣ እንቋዕ ሓጎሰኩም። ሓጎስ ኩላትና፣ ሓጎስ ኩላትና። ሜሮን፣ ንስኻ ሓደ ካብቶም ገዳይም ኤርትራውያን ናይ ሽኳ ተቐዳደምቲ ኢኻ። ምናልባት ናይ ዓወት ቢንያም ግርማይ ድማ ብቐረባ ትከታተሎ ኣለኻ ዝብል ግምት ኣለኒ እሞ፣ ምናልባት ኣብዚ ናይ ሎማዓንቲ መድረኽ ቢንያም ዘርኣዮ ብቕዓት፣ ንኻልኣይ ግዜኡ ድማ ናይ መድረኽ ዓወት ኣመዝጊቡ ኣሎ እሞ፣ ብሓፈሻ ኣጠቓልል ኣቢልካ ናይ ቢንያም ዓወት ከመይ ምገለጽካዮ? ዌል፣ ዳርጋ ኩሉ እኮ ጠቒሶም እዮም። ሓንቲ ኣነ ክውስኸላ ዝደሊ ልዕሊ ኩሉ ተሐጎሰን ሎማዓንቲ፣ ቅድሚ እታ ቀዳመይቲ ስቴጅ እውን ዓባይ ታሪኻዊት፣ እታ ቀዳመይቲ ዝሰዓራ እውን ዓባይ ታሪኻዊት ተኾነት፣ ልዕሊ ኩሉ ናይ ሎሚ፣ ምስቲ ኣብ ዓለም ቀዳማይ ዝበሃል፣ ኣብዚ ሕጂ ግዜ ስፕሪንተር ዝበሃል ፊሊፕሰን፣ እሞ ኸዓ ምስቲ ኩሉ፣ ኣብቲ መወዳእታ ደርዮ ሕማቕ ባህርያቱ ኩሉ ርኢኻ፣ ዝገበሮ ቅድሚ ሕጂ ቀጻሊ ደጋጥሞ ነበረ ኩሉ ምስ በልካሲ ብጣዕሚ ብፍሉይ ደስተማቐርኩዋ ቮላታ እያ። ሶ፣ ብጣዕሚ ደስ ኢሉና። ሕራይ፣ ሜሮን፣ ምናልባት ቢንያም ንዓኻ ከም ኣርኣያ ገይሩ እዩ ዓብዩ እሞ፣ ንዓኻ ኣርኣያ ዝገበረ ተቐዳዳማይ ኣብዚ እዋን እዚ ብደረጃ ቱር ድ ፍራንስ ናይ መድረኽ ዓወት ከመዝግብ ከሎ፣ ንዓኻ ከም ተቐዳዳማይ ከመይ ይስምዓካ? እንድዒ፣ ብጣዕሚ ኣነ ማለተይሲ ብዙሓት፣ ኣነ እኮ ሓቂ ዘረባ ብዙሕ ገለገለ ኢንተርቪው ከምዚ ኢሉ፣ ሎማዓንቲ እውን ገለገለ ሰባት ከምኡ ኢሎምኒ፣ ቢንያም ሕጂ እንታይ ከመይ ይስምዓካ? እያ ሓቂ ዘረባ ንዓና ርእዩ ዳርጋ ኣብቲ ናይ ብሽክለታ ስምዒት ዝኣትወሉ ዝነበረ ግዜ ቢንያምሲ ኣብቲ ንሕና ንገብረሉ ነበርና ኣብ ናይ ዞባ ማእከል ድዩ ዋላ ኣብቲ ብባይክ ዝገብረሉ ነበርኩ ግዜ እዩ ክርኢ ነይሩ እሞ፣ ሶ ንዓይስ ሓቂ ዘረባ ብጣዕሚ ዓብዪ ክስታይ እዩ ዝስምዓኒ፣ ዓብዪ ኩርዓት እዩ። ንሕና እውን ከምኡ፣ ካብዞም ዓበይቲ ኣያታትና ከምዚ ምሳኻ ዘሎ ባዕልና ስኢና ኢና፣ ክስታይ ኮይና እሞ፣ ናይ ድምር ኩሉ ውፅኢት እዩ ክብል ደሊ ማለተይሲ፣ ካብቲ መጀመርታ ካብ ቀደም ሕጂ ሶ፣ ኩርዓት እዩ ማለት ዋላ ሓንቲ ከምዚ፣ ኖዋን ካብ ኤርትራስ ካብቶም ዋላቶም ክሳይ መሳትኡ ዘለዉ ኤርትራውያን ኣሎ እንዶ ኩሉ ግዜ ኣብ ክሳይ ተለኻ ብዓለ ዓይነት ውድድር ተለኻ ክሳ ክትገብር ትደሊ ማለት፣ ኩላህካ እቲ ናትካ ብቕዓት ክትርኢ ገለገለ ግን እዚ ንኹሉ ብማዕረ ዘሐጎሰ ፍጻመ እዩ እሞ፣ ብጣዕሚ ኢና ኮሪዕና። ኣነ ድማ ብጣዕሚ ብፍሉይ ማለት እዩ። ሕራይ፣ ሜሮን ተሸመ ኣዚና ነመስግን። ቢንያም ድማ ኣብ ቀጻሊ እውን ዓወታት ክደጋግመና ተስፋ ንገብር። ዮናስ፣ ዝተመደበልና ግዜ ከም ዝኣኸለ ስቱድዮ ይሕብሩኒ ኣለዉ እሞኒ፣ ስለቲ ዝሃብካና ግዜ ኣዚና ነመስግን። ኣብ ቀጻሊ ዓወት ድማ ብኻልእ ኣጋጣሚ ክንራኸብ ተስፋ ይገብር። ብኣርከ ዝኸበርኩም ተኸታተልቲ፣ ደጊምና ንመላእ ህዝቢ ኤርትራ የውሃና ክንብል ንፈቱ። ምስ ተረፉ መደባት ኤሪ ቲቪ ሓድገኩም። ብወገነይ ብሩኽ ምሸት። ቢኒ!